ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕትና፣ ሎሚ ዓርቢ 31 ሓምለ እዩ። ንኹልኹም ኣመንቲ ምእመና ምስልምና ርሑስ ዒድ ኣል ኣድሓ ክኾነልኩም እናተመነና፣ ኣብ ናይ ሰዓት እዚ ትሕዝቶና ሰሙናውያን መደባት ኣብ ግዜናን ዕላል ምስ ንጉስ ዓርከይን ከነካትት ኢና። ክትከታተሉ ብኽብሪ እናዓደምና ናብ ዜና ክንሰግር ኢና። ፈለማ ኣርእስታቱ። ኣብ ማእከላይ ባሕሪ ንልዕሊ ክልተ መዓልታት ኣብ ሰንፈላል ዝነበሩ 95 ኤርትራውያን ማልታ ተቐቢላቶም። ኢራን ዝተኮሰቶ ሚሳይላት ኣብ ከባቢ ወተሃደራዊ ማዓስከር ሕቡራት ኢማራት ዓረብ ከም ዝዓለበ ተሓቢሩ። መንግስቲ ዚምባብዌ ስርዓት ሙጋቤ ናይ ሕርሻ መሬቶም ንዝመንጠሎም ጸዓዱ ሓረስቶት 3.5 ቢልዮን ዶላር ክኽሕስ ተሰማሚዑ። هذه إذاعة إرنا. ዜና ብዝርዝር። 95 ኤርትራውያን ዝርከብዎም ሓተትቲ ዕቑባ ጽዒና ካብ ገማግም ባሕሪ ሊብያ ዝተበገሰት ጃልባ ኣብ ማእከላይ ባሕሪ ንልዕሊ ክልተ መዓልታት ኣብ ሰንፈላል ድሕሪ ምጽንሓ፣ መንግስቲ ማልታ ናብ ገማግሙ ክትጽጋዕ ፈቒዱ። እታ ጃልባ ኣብ ሰንፈላል ኣብ ዝነበረትሉ ሞተራ ጠፊኡ ማይ እውን ከተልሑኽ ጀሚራ ነይራ እያ። ማልታ ኣብ ሳልስቲ እዚ ናብ ገማግም ባሕራ ክጽግዑ ድሕሪ ምፍቃዳ፣ ኣብ ልዕሊቶም መብዛሕቶም ዜጋታት ኤርትራን ሱዳንን ዝኾኑ ሓተትቲ ዕቑባ ኣብ ዘካየደቶ መርመራ፣ ኣስታት 65 ካብኣቶም ኮሮና ቫይረስ ተረኺብዎም። ኢራን ዝተኮሰቶ ሚሳይላት ኣብ ከባቢ እቲ ኣሜሪካን ፈረንሳን ዓስኪረናሉ ዝርከባ ወተሃደራዊ ማዓስከር ሕቡራት ኢማራት ዓረብ ከም ዝዓለበ ተሓቢሩ። እቲ ናብ ረቡዕ ኣብ ዘውግሐ ለይቲ ካብ ኢራን ዝተተኮሰ ሚሳይላት ኣብ ክሊ ማያት ናይቲ ኣልዳፍራ ዝተባህለ ወተሃደራዊ ማዕርፎ ነፈርቲ ሕቡራት ኢማራት ዓረብ ከም ዝዓለበ ኣሜሪካ ኣረጋጊጻ። እቲ ወተሃደራዊ ማዕርፎ ነፈርቲ ህንዲ ካብ ፈረንሳ ዝሸመተተን ራፋል ዝተሰምያ ዘመናውያን ነፈርቲ ውግእ ናብ ህንዲ ክሳብ ዝግዕዛ ዓሪፈናሉ ከም ዘለዋ ካብ ወገን ህንድን ፈረንሳን ተገሊጹ። ካብ ኢራን ዝተተኮሰ ሰለስተ ሚሳይላት ኣብ ሕቡራት ኢማራት ዓረብን ቀጠርን ናይ ሓደጋ ምልክት ከም ዘርኣየ ዝሓበሩ ወተሃደራውያን ምንጭታት፣ ዕላምኡ ንጹር ከም ዘይኮነ እዮም ጠቒሶም። ይኹን እምበር፣ እቲ ኢራን ዝተኮሰቶ ሚሳይላት ንልምምድ ክኸውን ከም ዝኽእል ግምታት ይወሃቦ። መንግስቲ ዚምባብዌ ስርዓት ሙጋቤ ናይ ሕርሻ መሬቶም ንዝመንጠሎም ጸዓዱ ሓረስቶት 3.5 ቢልዮን ዶላር ክኽሕስ ኣብ ስምምዕ ከም ዝበጽሐ ተሓቢሩ። እቲ ካሕሳ ነቲ ኣብ ልዕሊ ሕርሻ ዝነበሮም ወፍሪ ንዝወረደ ዕንወት ዝኽሕስ ደኣ እምበር ናይ መሬት ከም ዘይኮነ እዩ ተገሊጹ። ሮበርት ሙጋቤ ፕረዚደንት ኣብ ዝነበረሉ እዋን ንልዕሊ 4,000 ጸዓዱ ሓረስቶት ዝነበሮም ሰፋሕቲ ናይ ሕርሻ ወፍሪ ብምህጋር ንተጋደልቲ ነበርን ደገፍቱን ከም ዝዓደሎም ዝዝከር እዩ። እንተኾነ እቲ ናይ ቢልዮናት ዶላራት ዝግመት ናይ ሕርሻ ወፍሪ ብዘይተጸንዐ መገድን ንፖለቲካዊ ደገፍን ካብ ጸዓዱ ሓረስቶት ምስ ተወስደ፣ ይትረፍ ዶ ንሰደድ ንውሽጢ ሃገር ዝኣክል እቶት ክርከቦ ከም ዘይከኣለ እዩ ጸብጻባት ዘመልክት። ሓደ እዋን መሶብ ኣፍሪቃ እትበሃል ዝነበረት ዚምባብዌ፣ ኣብዚ እዋን እዚ ካብ 14 ሚልዮን ብዝሒ ህዝባ እቲ ፍርቂ ውሕስነት መግቢ ዘይብሉ ተጸባዪ ረድኤት ኮይኑ ኣሎ። እታ ሃገር ተሸሚማቶ ካብ ዘላ ቁጠባዊ ውድቀት ንምትንሳእ ምስ ቻይና ዝገበረቶ ርክባት ከናግፋ ኣይከኣለን። እዛ ኣብ ደቡባዊ ኣፍሪቃ እትርከብ ሃገር፣ ባንኪ ዓለምን ኣህጉራዊ ማዕከን ገንዘብን ሓገዝን ለቓሕን ንኽህብዋ ዘቐመጥዎ ቅድመ ኩነት ከተማልእ ኣይከኣለትን። ብሪጣንያን መሻርኽታ ሃገራት ኤውሮጳን ስርዓት ሙጋቤ ኣብ ናይ 38 ዓመታት ስልጣኑ ኣብ ልዕሊ ጸዓዱ ዜጋታት እታ ሃገር ንዝተኸተሎ ፖሊሲ ብምቅዋም ዘንበራሉ እገዳን ተነጽሎን ነታ ሃገር ኣብ ልዕሊ ዝነበራ ብኸቢድ ሃስይዋ። ሙጋቤ ድሕርቲ 38 ዓመታት ኣብ ስልጣን ምጽንሑ ኣብ መበል 94 ዓመቱ ኣብ 2017 ብሓውሲ ዕልዋ ካብ ስልጣኑ ተኣልዩ። ሽግር እታ ሃገር ግና ምስ ሙጋበ እውን ኣይተኣልየን። ኣብዚ እዋን እዚ ድማ መንግስቲ ወፍሪ ሕርሻ ንምብርባርን ሓድሽ ናይ ንግድን ወፍርን ዕድላት ንምፍጣርን ነቶም ናይ ሕርሻ መሬቶም ዝተመንጠሉ ጸዓዱ 3.5 ቢልዮን ዶላር ንክኽሕስ ኣብ ስምምዕ በጺሑ ኣሎ። ነቲ ስምምዕ ሚኒስተር ፋይናንስ ሙቱሊ ንሱቤ ምስ ወከልቲ እቶም ሓረስቶት ከም ዝኸተምዎ ማዕከናት ዜና እታ ሃገር ኣቃሊሐን። ክቡራት ሰማዕትና፣ ዜና ተፈጺሙ ኣሎ። ናብ መደብ ኣብ ግዜና ክንሰግር ኢና። ምክትታልኩም ክትቅጽሉ ደጊምና ንዕድም። ሰላም ኣብ ርሑቕን ቀረባን ኮንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ እዚ ወትሩ ዓርቢ በዚ ሰዓት እዚ ዝቐርብ መደብ ኣብ ግዜና እዩ። ንሎሚ ባድመ ኣብ ጎረሮ ኤርትራውያን ዝተሰኹዐት ሳዕሪ ኣይትወሓጥ ኣይትትፋእ ብዝብል ኣርእስቲ ዝተጻሕፈ ሒዘልኩም ቀሪበ ኣለኹ። ክሳዕ ፍጻሜ መደብ ክትከታተሉ ዝዕድመኩም ኣዳላውን ኣቕራብን ሽሻይ ገብረሃንስ እየ። ድሕሪ እዛ ሓጻር መሰጋገሪት ክምለስ እየ። ኣይተርሕቑ። ንኣስታት 20 ዓመት ኤርትራውያን ኣብ ልኡላውነትና ኣተኲርና ክንካታዕን ክንናታረኽን ጸኒሕና ኢና። ክንላዘብን ክንተኣማመንን እውን ተራኢና ኢና። እዚ ኣውንታውን ኣሉታውን ጽልዋታትን ውጽኢትን ዘለዎ ኮይኑ ይስምዓኒ። ኣወንታዊ ውጽኢቱ ክሳዕ ክንደይ ኣብ ሃገርናን ልኡላውነትናን ንግደስ፣ ክሳብ ክንደይ ንዓኣ ክንብል መስዋእቲ ንኸፍል ዘረጋግጽ ክኸውን ከሎ፣ ኣሉታዊ ጎኑ ድማ ንልኡላውነትና ኣብ ክንዲ ካብ ሕብረተሰብና ፈሊና ንርእዮ፣ ልኡላውነትና ዶ ህዝብና ኣየናይ ቀዲሙ ክድሕን ከም ዘለዎ ዝተደናገረና ወይ ድማ ቅኑዕ መደምደምታ ዘይነበረናን ዘይሓዝናን ይመስለኒ። ካብ ምጅማር ውግእ ኤርትራን ኢትዮጵያን ክሳብ ሎሚ ትርጉም ባድመ እናተቐያየረ መጺኡ ኣሎ። እታ ንትንፋስ ሓድሕድ ኤርትራውያን ጠሚራ ሒዛ ዝነበረት ባድመ ካብ ወርሒ ሰነ ናይ 2018 ጀሚራ ትርጉማን ሚዛናን እናተቐያየረ መጺኡ። ካብታ ኣይከሰርናን እትብል ቃል መራሒ ሃገረ ኤርትራ ጀሚሩ ድማ፣ ስለምንታይ ደኣ እሞ ደቅና ሰዊእና፣ ስለምንታይ ደኣ ከርቲትና ተፈናቒልና፣ ስለምንታይ ደኣ ደቅና ተሰዲዶም ፈቐዶ ምድረ በዳን ባሕርን ህይወቶም ሓሊፉ ንቡር ስኢኖም፣ እንታይ ደኣ ክንጽበ ጸኒሕና? ህዝቢ ኤርትራ ኣብ ውሽጥን ኣብ ግዳምን ዘይመለሶን ዘይተመለሰሉን ሕቶታት ክሓትት ጸኒሑን ኣሎን። ኣብቲ ግዜ እቲ ደገፍቶምን ተቓወምትናን ሰራዊት ኢትዮጵያ ካብ መሬት ኤርትራ ክወጹ ተጸቢና፣ ዶብ ክሕንጸጽ ተጸቢና፣ ዓድና ክንመለስ ዝተጸበና እውን ንነብር፣ ዓድና ዝተመለስና እውን ንህሉ። ተግባራውነት ዶብ ምሕንጻጽ ንእለቱ ክኸውን ነይርዎ ኣይበልናን። ደሓን እንቋዕ ደኣ ሰላም ኮነ እምበር ንሱ ድማ ይስዕብ ብዝብል ነብሰ ጥበራ ንኣስታት 2 ዓመት ተሳሊና። ነገራት ከምቲ ዝተጸበናዮም ዘይኮኑ፣ ከምቲ ፈጠርቱን ኣካየድቱን ዝወጠንዎ ክኸውን ድማ ርኢና። ካብኡ ናብኡ ከም ድሌትን ኣካይዳን ሓደ ሰብ፣ ንሱ ድማ ኢሳያስ ኣፈወርቂ ዝበሎ ክኸውን ጥራይ ርኢና። እቲ ስርዓት ኢትዮጵያ ካብ መሬት ኤርትራ ከይወጸ ዝበሃል ዝነበረ መመኽነይታታት፣ ስርዓት ህወሓት ክሳብ ዘይተጓሕፈን ክሳብ ዘይተቐብረን ብዝብል ተተኪኡ ንሰምዖ ኣለና። ንሱ ክጓሓፍን ዘይክጓሓፍን ጉዳይ ኣይኮነን። ሕቶይ፣ ክንድቲ ንባድመ ክገድፉልና ኣይ ሰላም ኣይ ኲናት ከዕርፍን 20 ዓመት ዝተጸበናዮ፣ ህወሓት ክዳኸምከ ክንደይ ዓመት ኢና ክንጽበ? ተጓሒፉኸ እቲ ናይ መሬት ምሕንጻጽ ክንርእዮ ዲና? ኤርትራ ልኡላውነታን ቅዋማን ክኽበረላ ድዩ? ህዝባ ካብ ስደት ናብ ሃገሩ ክምለስን ብውሕስነት ክነብርን ድዩ? ምሁራት፣ ነጋዶ፣ ሰብ ሞያ፣ ዓበይቲ፣ ንኣሽቱ፣ ናብ ሃገርና ክንምለስ ዲና? ዋላ ሓንቲ መረጋገጺ የለን። ደገፍትን ተቓወምትን ስርዓት ህግደፍ ኣብ ዘምጽኦ መልስታትን መመኽነይታታትን ተመርኲስካ ምጉዓዝ ክሳብ ሕጂ ከም ዘይጠቐመና ርኢናዮ ኣለና። ስለዚ እቲ ንሱ ዝጥቀመሉ መመኽነይታታት ንደገፍቱን ንሰዓብቱን እንተገደፍናሉ ክሓይሽ እዩ። ኣብቲ ንሱ ዝተዓቕበሉ ምኽኒታት ተዓቒብና ክንቃለሶን ክንኣልዮን ንደሊ እንተሃሊና፣ ክንስዕሮስ ይትረፍ ክነፍርሖ እውን ኣይክንክእልን ኢና። ንነብሲ ወከፍ ንሱ ዘምጽኦ ምኽንያት ምዕናውን ኣንጻርቲ ንሱ ዘምጽኦ ምኽንያታት ምጉዓዝን ክሳብ ዘይተኻእለ፣ ካብ ተቓወምቱ ደገፍቱ ኢና ምባል ይሕሸና። ኣብዚ ሰዓት እዚ ብምኽንያት ባድመ ሰዊእና ኢና፣ ብምኽንያት ባድመ ሰንኪልና ኢና፣ ተሰዲድና ተፈናቒልና ኢና። ባድመ ክሳብ ዘይተመልሰት ድማ ኣብ ጎኒ መንግስቲ ጠጠው ክንብል ኢና፣ ደገፍቱን ዝበዝሕ ግሩህ ሕብረተሰብን። ተቓወምቲ ክነስና ድማ ባድመ ክሳብ ዘይተመልሰትን ልኡላውነትና ከይተረጋገጸን ምቅዋም ኣይንገድፎን ንብል ኣለና። እዚ ድማ ኣምር ፖለቲካን ሰብኣዊ ህላወን ተሓዋዊሱና ኣሎ። በቲ ሓደ ባድመ ካብ ኤርትራን ህዝቢ ኤርትራን ኣዕቢና ንርእያ ኣሎና ማለት እዩ ድማ በቲ ካልእ። ክሳብ ሕጂ ኣይ ሰላም ኣይ ኲናት ክንጽበ፣ ልዕሊ እቲ ኣብ ባድመን ንባድመን ዝተሰውአን ዝሰንከለን ሕብረተሰብ ንግዳም ወጺኡ፣ ህዝብና ተስፋ ቆሪጹ፣ ዝዛረቦን ዝሓስቦን ዝበልዖን ዝሰትዮን ጠፊእዎ ኣሎ። ባድመ ኣይመለስናን፣ ህዝብና ኣየድሓንናን፣ ነቲ ስርዓት ጸቕጢ ኣይፈጠርናሉን፣ ዋላ ሓንቲ ኣይገበርናን። ሕጂ ዘሎና ኣማራጺ ናይ ባድመ ጉዳይ ከም ዘይጉዳይና ምውንዛፍ ክኸውን ይግባእ። ብመሰረቱ እውን ባድመ ጉዳይ ስርዓት ህግደፍን መሳርሒኡን ደኣ እምበር ጉዳይ ህዝቢ ኤርትራን ጉዳይ መንእሰያት ኤርትራን ኣይነበረትን። ንሱ ካብ ኣምጽኦ ግና ናቱ ጉዳይ ምዃና ክንኣምንን ጉዳይና ካብ ናቱ ጉዳይ ዝተፈልየን ዝዓበየን፣ ሕቶና ካብ ሕቶኡ ዝተፈልየን ዝዓበየን፣ መጻኢና ካብ ናቱ መጻኢ ዝተፈልየን ዝዓበየን ክኸውን ከም ዘለዎ ክንኣምንን ንዕኡ ኣብ ግምት ዘእተወ ኣመለኻኽታ ክነዕብን ይግብኣና። ባድመ ካብ ኤርትራ ኣይትዓብን። ኣብ ባድመ ዝተሰውኡ ካብቶም ንስደድን ኣብ ውሽጢ ኤርትራ ብጥሜት ዝመውትን ዘሎ ህዝብና ኣይዓብዩን። ኩልና ሓደ ኢና። ኩልና ነታ መሬት ሓደ ንብጽሓ፣ ንሳ ድማ ማዕረ ትብጽሓና። ጉዳይ ባድመ ኣይተፈትሐን ኢልና ሕጂ ዘሎ ህይወትናን ህይወት መጻኢናን መጻኢ ሃገርናን ክነባኽን ኣይግብኣናን። ክንደይ ሃገራት ኣለዋ ዘይተፈትሐ ጉዳይ ዶብ ከለወን ብሰላም ዝነብራ፣ ዝምዕብላ፣ ዜጋታተን ዘምህራ፣ ዜጋታተን ብናጽነት ክነብሩ ዝገብራ። ጉዳይ ዶብ ስለምንታይ እዩ ኣባና በጺሑ ዝኸብድን ክንድዚ ዝኣክል ህይወትን ሃገር ብዓባያ ዝወስደልናን? ስለምንታይ ኢና ሎሚ ክንፈትሖ ዘይከኣልና ንዝመጽእ ዓመት፣ ንዝመጽእ 10 ዓመት፣ ንዝመጽእ ወለዶ እናበልና ክነጽንሖ ዘይንፍትን? ኣብዚ ሰዓት እዚ ጉዳይ ባድመ መዕለቢ ክግበረሉ ክንብል ሃገር ብምልእታ ናብ ምኽሳር በጺሕና ኣለና። ህዝብና መንፈሳዊ፣ ሞራላዊ፣ ኣካላዊ፣ ቁጠባዊ፣ ኣካዳሚያዊ፣ ስነ ልቦናውን ስነ ኣእምሮኣውን ከቢድ ሃስያ በጺሕዎ ኣሎ። ኣበይ ይነብር፣ ስለምንታይ ይነብር ዘይፈልጥ ሕብረተሰብ ኮይኑ ኣሎ። ትርጉም ምንባርን ርዝነት ሞትን ሕውስውስ ኢልዎ ኣሎ። እዚ ነታ ስርዓት ህግደፍ ዘምጽኣ ምኽንያት ኣሚኑን ንዓኣ ይጽበን ስለ ዝነበረ ዝተፈጥረ እዩ። ባድመ እንተዘይመለስና፣ ባድመ እንተዘይለቒቖምልና፣ ባድመ፣ ባድመ፣ ባድመ። ሕጂ ባድመ ኣይተመልሰትን። ሃገርና ብቕዋም ኣይተመሓደረትን። ስደት ጠጠው ኣይበለን። ልዕሊ ኩሉ ድማ ህዝቢ ኤርትራ ትርጉም ሞትን ህላወን ሕውስውስ ኢልዎ ኣሎ። ንሕና ኣብታ ሃገር ክንነብር ዝግብኣና ዜጋታት፣ ዋላ እኳ ንዝመጽእ ወለዶ ዶባታ ዝተሓለወን ዝተነጸረን ሃገር ከነረክቦም ዝግብኣና እንተኾነ፣ ንዝስዕቡ ወለዶታት ካብ ሓይልናን ካብ ክእለትናን ወጻኢ ክሳብ ዝኾነ ግና ካልእ ዕዮታት ዓሚምና ነታ ናይ ባድመ ሕቶ ንዝመጹ ገዲፍናሎም እንተሓለፍና ክንድቲ ንምሉእ ሃገር ምኽሳር ኣይከውንን እዩ። ኣብ መጽሓፍ ማህደር ኑረነቢ ተጻሒፉ ከም እንረኽቦ፣ ኤርትራውያን ካብ ነዊሕ ዓመታት ኣትሒዞም ስርዓታትን ገዛእትን ናብ ዝኣጎዱሎም ሓዊ፣ ኲናት፣ ውግእ፣ ዘረፋን ካልእ ኣስካሕካሒ ንጥፈታትን ይኣትዉ ከም ዝነበሩ ይዛረቡ። ንኣብነት፣ ኣብ ገጽ 277፣ 78 ኣብ ዘሎ ብኸፊል እንተሪእናዮ ከምዚ ይብል። ኣብ ባቡር ተጻዒኖም ናብ ዶብ ሱዳን ንኲናት ዝውሰዱ ዝነበሩ ሕንጫላት ቆልዑ፣ ህይወቶም ኣብ ዘይፈልጥዎ ጉዳይ ክቑጸ ምዃኑ ብምሕሳብ ልቡ የእዊ ነበረ። ናይ ውሽጡ ኣውያት ብኣፉ ናይ ምውጻእ ልምዲ ግን ኣይነበሮን። ቀጺሉ ኣብ 279፣ ንዓቕመ ጠበንጃ ከይበጽሑ ጠበንጃ ዝተሓንገጡ ንኣሽቱ ቆልዑ ወተሃደራት መብዛሕትኦም ናብታ ባቡር ተሳፈሩ። ክሳብ መዓንጥኦም ብመስኮት ናይታ ባቡር ተቐልቂሎም፣ ብተመሳሳሊ ንሳቶም እውን እናተደፋነቑ ወለዶም ይሰናበቱ ነበሩ። ድምጾም ናይ ጓል ምምሳሉ ቆልዑ ምዃኖም ይኽሽሖም። እዚ ዝሰማዕናዮ ብዘይካቲ ኣብ ውግእ ዓድዋ ብኢጣልያውያን ተገዲዶም ናብ ኢትዮጵያ ዝኸዱ እሞ ምስ ተማረኹ ሓደ እግሮምን ሓደ ኢዶምን ክቑረጹ ዝገበረ ዘስካሕክሕ ፍጻመ ከይረሳዕናዮ። ስለዚ ካብ ሽዑ ክሳብ ሕጂ ኤርትራዊ ዳርጋ ኣብ ዝበዝሕ ውግኣት ገዛእቲ ስርዓታት ኣብ ዝደለይዎን ኣብ ዝመደብዎን ውግኣት ደኣ ተጸንበረን ህይወቱ ገበረን እምበር ንሱስ ምስ ዝኾነን ኣብ ዝኾነን ግዜ ኣይወረረ ኣይበደለ። ሕጂ ኸ እዚ ኩሉ ሓሊፉ ክሳብ ናይ ባድመ ህልቂት እውን ተበጺሑ። ብሕጂ ኣብ ዝኽፈት ኲናትን ሞትን መንእሰያት ኤርትራ ብጽልኢ ወያነ ኮነ ብፍቕሪ ህግደፍ ህይወቶም ክህቡ ድልዋት ዶ ይህልዉ? ኤርትራዊ ወላዲ፣ ኤርትራዊት ወላዲት ደቃ ከተበጁ ድልውቲ ዶ ትህሉ? እወ እንተኾይኑ እቲ መልሲ፣ እቲ ጸገም ምስቲ ስርዓት፣ ምስቶም ስርዓታት ዘይኮነስ ምስቲ ሕብረተሰብ፣ ምስቲ ክዋጋእ ዝብገስ ዘሎ እዩ ዝኸውን። እዚ ትሕዝቶ በዚ ተዛዚሙ ኣሎ። ዝመጽእ ዓርቢ ብኻልእ ትሕዝቶ ክሳብ ንራኸብ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ሽሻይ ገብረሃንስ እየ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥብታት ዜና ከስማዕኩም። 95 ኤርትራውያን ዝርከብዎም ሓተት ዕቑባ ጽዒና ካብ ገማግም ባሕሪ ሊብያ ዝተበገሰት ጃልባ ኣብ ማእከላይ ባሕሪ ንልዕሊ ክልተ መዓልታት ኣብ ሰንፈላል ድሕሪ ምጽንሓ መንግስቲ ማልታ ናብ ገማግሙ ክትጽጋዕ ፈቒዱ። ማልታ ኣብዚ ሳልስቲ እዚ ናብ ገማግም ባሕራ ክጽግዑ ድሕሪ ምፍቃዳ ኣብ ልዕልቶም መብዛሕትኦም ዜጋታት ኤርትራን ሱዳንን ዝኾኑ ሓተት ዕቑባ ኣብ ዘካየደቶ መርመራ ኣስታት 65 ካብኣቶም ኮሮና ቫይረስ ተረኺብዎም። ኢራን ዝተኮሰቶ ሚሳይላት ኣብ ከባቢ እቲ ኣሜሪካን ፈረንሳን ዓስኪረናሉ ዝርከባ ወተሃደራዊ ማዓስከር ሕቡራት ኢማራት ዓረብ ከም ዝዓለበ ተሓቢሩ። ካብ ኢራን ዝተተኮሰ ሰለስተ ሚሳይላት ኣብ ሕቡራት ኢማራት ዓረብን ቀጠርን ናይ ሓደጋ ምልክታት ከም ዝረኣየ ዝሓበሩ ወተሃደራውያን ምንጭታት ዒላምኡ ንጹር ከም ዘይኮነ እዮም ጠቒሶም። ይኹን እምበር እቲ ኢራን ዝተኮሰቶ ሚሳይላት ንልምምድ ክኸውን ከም ዝኽእል ግምታት ይወሃቦ። መንግስቲ ዚምባብዌ ስርዓት ሙጋቤ ናይ ሕርሻ መሬቶም ንዝመንጠሎም ጸዓዱ ሓረስቶት 3.5 ቢልዮን ዶላር ክኽሕስ ኣብ ስምምዕ ከም ዝበጽሐ ተሓቢሩ። እቲ ካሕሳ ነቲ ኣብ ልዕሊ ሕርሻ ዝነበሮም ወፍሪ ንዝወረደ ዕንወት ዝኽሕስ ደኣ እምበር ናይ መሬት ካሕሳ ከም ዘይኮነ እዩ ተገሊጹ። ሮበርት ሙጋቤ ኣብ ስልጣን ኣብ ዝነበረሉ እዋን ንልዕሊ 4,000 ጸዓዱ ሓረስቶት ዝነበሮም ሰፋሕቲ ናይ ሕርሻ ወፍሪ ብምእጋር ንተጋደልቲ ነበርን ደገፍቱን ከም ዝዓደሎም ዝዝከር እዩ። እዚ ድምፂ ሬድዮ ኤረና እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ምስዚ ኣብ ስልጣን ዘሎ መንግስቲ ዝመጹ ዘይንውራት ግናኸ እተለማመድናዮም ኣሰራርሓታት ብዙሓት እዮም። ሓደ ካብዚኦም ድማ ንግዜኡ ዝበሃል ስጉምቲ እዩ። እቲ ግዜያዊ ኢሉ ዝጀመረ ናይ ሜዳ መንግስቲ ከምዚ ኢሉ ተላሕዲዱና እናቐጸለ ንግዜኡ ንዝበሃሉ ፍታሕን ዘይፍታሓትን ስዒቦም። ዜጋታት ንግዜኡ ኣብ ማሕዩር ክጸንሑ ተገይሮም፣ ገሊኦም ድሕሪ ዓመታት እውን ተረሲዖም። ጸብጺብና ክንውድኦም ዘይንኽእል ናይ ንግዜኡ ስጉምታት ግዜኦም ከይበጽሐ ይቕጽሉ ኣለዉ። ለበዳ ሕማም ኮሮና ኣብ ሃገርና ምስ ተራእየ እውን እዚ ግዜያዊ እየ ኢሉ ዝጀመረና ናይ ሜዳ መንግስቲ ንግዜኡ ክዓጽወና ምስ መደበ እተሻቐልና እንተበዛሕና ኣይተሓዘናን እዩ። ንግዜኡ ኢሉ ዝጀመረ ነቲ ናይ 30 ዓመት ታሪኹ ካልእ 30 ዓመት እኳ ወሲኹ ዘይጸገበ ሰብኣይ ብግዜኡ ግዜ ማለት እንታይ ምዃኑ ምፍላጥ ኣጸጋሚ ምዃኑ መን ይስሕቶ? ቅድሚ ክልተ ዋርሕ ምስ ንጉሰ ብዛዕባ ኩነታትና ኣዕሊለ ነይረ። ነቲ ዕላል ብምዝካር ድማ፣ ኩነታትና ወላ ሓንቲ ከይተቐየረ ኣዋርሕ ከም ዝሓለፈ እሞ፣ በዚ መንግስቲ እዚ ድማ ብዘይካ ንዓና ምርጋጥ፣ ካልእ ንዓና ዝርብሕ ስጉምቲ ከም ዘይተወስደ መሊሰ ክዝክር ግድን ኮነኒ። ኢታ ህኩይ፣ እንታይ ደኣ ዳርጋ ክሳዕ ትውድእ ተጸቢኻያ? ዋላ ቴሌፎን ምልዓል ድዩ ታኪካ? ኣርሒቐ ኣቐሚጠያ ስለ ዝጸናሕኩ እዩ። ኣይትሓዘለይ። ኣነስ ወረገይ ምስ ደንጎኸስ ቁሩብ ተሻቒለ ነይረ። እዛ ግናይ ዘውዲቱ ዶ ሒዛቶ ትኸውን ክብል እኳ እየ ጀሚረ። ኣጆኻ ንጉሰ፣ ዝሓዘትኒ ይመስለንን። ንስኻኸ ደሓን ዶ ኣለኻ? እንታይ ደኣ? ሒዛትካ ድያ ዋላ ኣይሓዘትካን ተጠራጠርካ ትመስል? እቲ ቫይረስ ኣለኒ ድዩ ዋላ የብለይን ደኣ እሞ ከይተመርመርኩ ከመይ ገይረ ክፈልጥ? እንታይ ደኣ ኢልኪ ሚሊ? ነዛ ነብስኺ ክንድዚ ተተዓባብይያ። ኮቪድ እንተዘጥቅዓካ ደኣ ቀደም ተዘሪርካ ምሃለኻ። ናይ መንፍዓትን ስንፍናን ጉዳይ ኣይኮነን። ገለ ሰባት ምልክታት ከይረኣዩ ነቲ ቫይረስ ናብ ካልኦት ከመሓላልፉ ይኽእሉ ምዃኖም ረሲዕካዮ ዲኻ? እሞ ሕጂስ ንስኻሲ መርመራ እንተዘይተገይሩለይ ጥዑይ ምዃነይ ኣየረጋግጽን እየ ዲኻ ትብል ዘለኻ? ከምኡስ ኣይበልኩን። ካብቲ ቫይረስ ንጹህ እየ ኢለ ንሰብ ከረጋግጸሉ ኣይክእልን እየ እየ ዝብለካ ዘለኹ። ኣሃ፣ ከምኡ ደኣ ጽቡቕ ኣለኻ። ከይተፈለጠካ ንኻልኦት ከይትልክም ማለትካ እንተኾይኑስ ኣይተጋገኸን። ፕሬዚደንት ኢሳያስ እውን ተዓጸዉ ዝበለና ብኸምኡ ምኽንያት እኮ እዩ። እዛ ኩላ ሰብ ንሓድሕዳ ከይትለኻኸም ምርጋጥ ጥራይ ዘዋጽእ ኢልዋ ሰብኣይ። ሓቂ እኮ እዩ። ንኣብነት ኣብ ኣውቶቡስሲ ሓደ ሰብ ተሰካሚ እቲ ቫይረስ ተኾይኑ፣ ብሓንሳብ 100 ዝኾኑ ሰብ ኣብቲ ጽቕጥቅጥ ትልከም ማለት እኮ እዩ። ኣብ መርዓ፣ ሓዘን፣ ተስካር፣ ካልእ ውራያት ከኣ ሕሰቦ። ክንደይ ሰብ ምተለኻኸመ። በቃ ሰብኣይ ሓሲቡላ እኮ እዩ ካብ ገዛኹም ኣይትውጽኡ ኢሉና። እንታይ ደኣ ነዛ ምውሻብ ከም ምህዞ ሰብኣይ ጌርካ ወሲድካያ? ከም መብዛሕትአን ሃገራት ዝገበርኦ እዩ ገይሩ። ኣብ ገዛና ክርግጠና ስለ ዝኽእል ከኣ እዩ ገይርዎ። ካብ ተመክሮ ካልኦት ምምሃር እሞ እንታይ ጸገም ኣለዎ? ክርግጠና ስለ ዝኽእል እዩ ረጊጥና ማለትካ ኸ እንታይ ንምባል እዩ? ካብ ተመክሮ ካልኦት ምምሃር ደኣ ጽቡቕ። ካብ ተመክሮኦም ወላ ሓንቲ ከይተምሃርካ ዝገበርዎ ጥራይ ምቕዳሕ ግና ረብሕኡ ይርድኣንን እዩ። መንግስትኻ ኸኣ ነታ ዝኽእላ ጥራይ እዩ ቀዲሕዋ ዘሎ። ንሳ ድማ ነቲ ህዝቢ ወላ ሓንቲ ከይገብር ምኽልካል እያ። ቀደሙስ ኣብ ከባቢና ኣሲርና እንድዩ ነይሩ። ነታ ገመድ ጥራይ እዩ መሊሱ ኣሕጺርዋ። ክሳዕ መዓስ ኢኸ ዓቢጥና ክነብር? ምስ በዓል ንስኻትኩም ኩሉ ጸገም እዩ። ስቕ እንተ ዝብልካ ንህዝቡ ዘይሓለየ ዶ ዋላ ገለ እናበልኩም ምተዛረብኩም ነይርኩም። ግና መንግስትናስ ዘረባ ካልኦት ኣይግድስን እዩ። ብናቱ ኣካይዳ እዩ ነገራት ዝፈትሕ። ናቱ ኣገባብ ተዝጥቀም ደኣ ገዛኹም ተረገጡ ኣይምበለናን። እተን ካልኦት ሃገራት ፈለማ ከምዚ ዓይነት ምውሻብ ክእውጃ ከለዋ ናተን ምኽንያት ነይርወን። ምልክታት ሕማም ክረአ 2-3 ሰሙን ስለ ዘድልዮ፣ ነቶም ሕሙማት ክፈልይዎም ደልዮም እዮም ዲኻ ትብለኒ ደሊኻ? እንታይ ደኣ እሞ ልዕሊ ወርሒ ዋላ ነቲ ሰብ ኣብ ገዛውቱ ረጊጦሞ ዘለዉ? ሓደ ሕሙም ረኺብና ክብሉ ከለዉ፣ እቲ ሰብ ቅድሚ 2 ሰሙን እተለበደ ኮይኑ፣ ኣብቲ ግዜ እቲ ድሮ ንብዙሓት ለኪሙ ይጸንሕ። እቶም ሕጂ ዝልበዱ ዘለዉ ድማ ድሕሪ ገለ መዓልታት ንኻልኦት ለቢዶምን ምልክታት ኣርእዮምን ቁጽሮም ተዓጻጺፉ ይመጽእ። መትሓዚኦም ስኢኖምሉ ዘለዉ። እንታይ ደኣ እሞ ደሊኻ? ምዕቡላት ሃገራት ዘይከኣልዎ ዶ ንሕና ሕጂ ካልእ ፈተነ ክንገብር ኮይና ኢልካና? ከምቲ ኣብ ፖለቲካ ዝብሎ፣ መንግስትኻ ሕጂ እዩ ምስ ወድዓዊ ኩነታትና ዝኸይድ ኣገባብ ክንክተል ኣሎና ክብል ዘለዎ። ኣብ ክንዲ ንሰባት ኣብ ገዛውቲ ምዕጻው፣ ናብ ደገ እንተዘውጽኦም ከ? ኣይ ሚልዮን፣ እሱራት ይፈትሑ ዲኻ ትብል? እንደዞም ተቃወምቲ እዚ ግርም እኮ እዮም ዝብሉኒ። ንሕና ኣንጻር ለበዳ ንሰርሕ፣ ንሳቶም ከኣ ነዚ ኩነታት ንፖለቲካዊ ረብሕኦም ከውዕልዎ ዝጽዕሩ። ኣነስ ግርም እኮ እዩ ዝብለኒ። ፖለቲካዊ ረብሓ ኢልካዮ እዚ ሰብኣውነት እዩ። ኣብ ሓደ ተጸፍጺፎም ተሓይሮም ዘለዉ ብሕልፊ ናይ ፖለቲካ እሱራት ሕጂ በዚ ለበዳ ክጥቅዑ ምግዳፎም ተደራቢ ገበን እዩ። እቶም ብኻልእ ገበን ተኣስሩኸ? በቃ ኣብኡ ይሕመሙ ዋላ ይሙቱ ማለትካ ድዩ? በቶም ንሕብረተሰብ ስግኣት ክኾኑ ዘይክእሉ ይጀምር ማለተይ እምበር፣ እቶም ብኻልእ ገበን ተኣሲሮም ዘለዉ እውን ካብቲ መቕጻዕቶም ወጻኢ ካልእ ናይ ጥዕና ወጽዓ ክገጥሞም ኣይግባእን እዩ። እንታይ እሞ፣ ሕጂ ፈቲሕካዮምሲ ዘይተመሊሶም ኣብ ገዝኦም እዮም ክሕየሩ። ኣብኡ እኳ ሕሾም መንግስትና ባዕሉ እናተኸታተሎ። ሚሊ፣ እንታይ ኾንካ ኢኻ መንግስትና ዝገብሮ ኩሉ ከም ጌጋ ጌርካ ትወስዶ? እዛ ምውሻብሲ ከመይ ጌራ እያ ዘይተዋሕጠትልካ? ምስ ኩነታትናን ምስ ዓቕሚ እዚ መንግስትን ዝኸይድ ስጉምቲ እንተዝውሰድ ምሓሸ እየ ዝብል። ንኣብነት፣ እዚ ማስክ ኣፍካ መሸፈኒ ጨርቂ ጌርካ ህይወትካ ምምራሕ እንተዝፍቀድ። ንሱ ደኣ ካብቲ ቫይረስ ኣይከላኸልን እዩ ዶ ኣይተባህለን? ናብ ካልኦት ከይተሕልፍ ግና ይከላኸል እዩ ድማ ይብልዎ ኣለዉ። ስለዚ ኩሉ ሰብ እንተገይርዎ፣ እቲ ሓደ ነቲ ካልእ ክከላኸለሉ እዩ ማለት እዩ። ምስኡ ድማ ካልእ ባህርያዊ ለውጢ፣ ማለት ርሕቀትካ ምሕላው፣ ኣብ ክንዲ ብኣውቶቡስ ብእግርኻ ምንቅስቓስ፣ ብሓፈሽኡ ንሓድሕድካ እናተሓላለኻ ወይ ከኣ በቲ ባህላኹም ትኩርነትካ ሓይልካ ህይወትካ ምምራሕ እዩ ክሓይሽ። መሊስካ ዶ ነዛ ነብስኻ ተተዓባብያ ኣለኻ ሚሊ? ካብ መዓዝ ዳ ኤፒዲሞሎጂስት ኮንካ? ባዕላቶም ሰብ ሞያ ጥዕና ከለዎሲ እዚ ጠፊእዎም ትብል? መቸም ካብቲ ትዕዘቦ እንዲኻ ትዛረብ። እዚ ኩሉ ብዓለም ዝውሰድ ዘሎ ስጉምታት እውን ሓድሽ ፈተነ ስለ ዝኾነ፣ ካብቲ ዝሰርሕ ዝመስል ኣስተብሂልካ ምዝራብ እውን ኣበሳ የብሉን። እቲ ቫይረስ ምዉቕ ኩነታትን ክፉት ኣየርን ብዙሕ ከም ዘይሰማምዖ ብዙሓት ዝሰማምዕሉ እዩ። ከም ኩሎም ዓይነታት ሰዓል፣ እዚ እውን ኣብ ዛሕልን ዕዉት ኣየርን እዩ ዝስስን። መንግስትኻ ብዘይ መደብ ስቕ ኢሉ ዓጺና ካብ ሃለወስ፣ ገለ መከላኸሊ ኣገባባት ኣቐሚጡ እንተኸፈተናኸ? እዛ ምዕጻው ዓቕልኻ ጸቢባትልካ ኮይና ኢኻ ዝኹሉ ዓጀውጀው ትብል ዘለኻ ሚሊ ዓርከይ። ዝገርመካ ደሓን እየ ዘለኹ። ኣብ ገዛይ ኮይነ ገለ ምንቅስቓስ እገብር ኣለኹ። ኣብ ኣፍ ደገይ ንፋስ ውቃዕ፣ ጸሓይ ጽሎ፣ ምስ ጥዕናይ ብምህላወይ ድማ ኣመስግን። ደሓን እየ ዘለኹ። ኣነ ደኣ ስቕ ኢለ ነዞም ካልኦት ገጽ ዝኸልኣኩም ዘለኹ እምበር፣ ዓቕለይ እንድያ ጸቢባትኒ ዘላ። ነዞም ካድራት ገለ ናይ ምንቅስቓስ ዕድል እንተሃቡና ዝብል ተስፋ ገይረ ነይረ። ግና ዋላ እቶም ገዳይም እዮም ኣብ ገዝኦም ተወሺቦም ዘለዉ። ሕጂ ሕጂ እኳ እንታይ ዶ ከፍርሐኒ ጀሚሩ? በቃ እዛ 24 ግንቦትና እውን ከየብዓልና ከይትሓልፍ እየ ክፈርሕ ጀሚረ ሕጅስ። እንታይ እዩ ኣፍሪዩካ? ነግረካ እንድየ ዘለኹ። መዓልቲ ናጽነትሲ ኣብ ገዛና ተዓጺና ከይነሕልፎ እየ ዝፈርሕ ዘለኹ። እንታይ ኢኻ እሞ ክትገብረላ ንስኻ ነታ መዓልቲ? ኣብኡ ከለኻ ደኣ ነቶም 20 መዓልቲ ናጽነትን ኣሽሓት መዓልታት ተሓይሮም ዘለዉ ዘይትዝክሮም? ንኹሉ ኤርትራዊ ዘይትኸውን መዓልቲ ናጽነት ከም ዘላትና ኸኣ ኣስተንትን እንተኽኢልካ። እንተኽኢልካ ዝብለካ ዘለኹ ምኽንያት፣ ናይ ብሓቂ ሕልናኻ ናይ ምፍታሽ ክእለት ስለ ዘድልዮ እዩ። ንጉስ ዓርከይ እየ። እቲ ሓቂ ምስካሙ ስለ ዝኸብደካ ኢኻ ናብቲ ዝፍኾስ ሓሳብ ትጎዪ። እምበር፣ ምእንቲ ናጽነት ኤርትራ እተቓለሱን ፍትሓዊ ሓሳብ ዘቕረቡን ብድሌት ሓደ ወናኒ እዛ ሃገር ዝመስሎ ሰብኣይ ተሓይሮም ክነብሩ፣ መተካእታ ዘይረከቦ ህይወቶም ብስቓይ ክሓልፍ ወላ ሓንቲ ዘይመስለካ ኣይትመስለንን። ሚለኻ፣ ኩሉ ግዜ ጭንቂ ይዕላልካ። ጭንቀትና ከነፋኹስ ኢልና እንተደወልናልካስ፣ በቃ ብዘይገበርናዮ ክትውንጅለና ትፍትን ኣለኻ። ብሓጺሩ ክነግረካ፣ ኣነ ሃገራዊ እየ። ምስዚ ነዚ ሃገር ዝመርሕ ዘሎ ኣካል ኮይነ ኸኣ ሃገረይ ከገልግል ዝኽእል። በቃ፣ ኣኸለ። ሕጂ ንስኻ መንግስቲ ትግልብጥ እንተኾንካ፣ በይንኻ ግበሮ። ሽዑ ምስ ዝመጽእ መንግስቲ ኮይንና ክንሰርሕ ንኽእል እንተኾይንና ኸኣ ንርእዮ። ሕጂ ግና ቻው። ገለ ኬፍ ዕላል ዘለዎም እንተረኸብኩ ክፍትን እምበር፣ ንስኻስ ኣዳኺምካ ኢኻ ትሰደኒ ዘለኻ። ቻው ደሓን፣ ምስ ተበራሃካ ደውለለይ። ኣይትሕመም ከኣ። ክቡራት ሰማዕትና፣ ናይ ሰዓት እዚ ፈነወና ተፈጺሙ ኣሎ። ደጊምና ንኹልኹም ኣመንቲ ምእመናን ምስልምና ርሑስ ዒድ ኣል ኣድሓ ክኾነልኩም እናተመነና፣ ብወገነይ ሰላም።